ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ንሎማዓንቲ ዝበልናዮ ሕጽር ዝበሉ ኣገደስቲ ሓበሬታታት ክነግረኩም እየ። ብዛዕባ ኣፍደገ ባሕሪ ንኢትዮጵያ ዝምልከት ሓሰን ሸኽ መሓመድ ርእይቶ ዝሃቦ ኣሎ። ብዛዕባ እዚ ዝምልከት ክንርኢ ኢና። ከምኡውን ብወገን ኢትዮጵያ ዝግበር ዘሎ ጎስጓስ ናብ ኣፍደገ ባሕሪ ዝምልከትን፣ ከምኡውን ኤርትራ ዝሃበቶ ግብረ መልሲ ዝምልከትን፣ ኣብ ዓዲ እንግሊዝ ሎሚ ካብ ምስጓግ ዝደሓነ ኤርትራዊ ዝብሉን ሓበሬታታት ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሩዋ። ናይ መጀመርያ ሓበሬታ ብሚኒስትሪ ዜና ኤርትራ ዝወጸ መግለጺ ዝምልከት እዩ። ንዞባዊ ሰላምን ኣህጉራዊ ሕግን ንሓደጋ ዘቃልዕ ዕንደራ ብዝብል ኣርእስቲ ርእይቶን ትንታነን ብዝብል ስእሊ ዝተለጠፎ፣ ወለድና ክምስሉ ጽምብላሊዕ መቐመጫኣ ዘይከደነት ምድሪ ከደነት ይብሉ ብዝብል ምስላ ዝተጀመረ እቲ ትንታነ፣ ነዚ ብወገን ስርዓት ብልጽግና ኣብ ዝሓለፈ ኣዋርሕ ክስማዕ ዝጸንሐ፣ ኣብዚ ቅንያት እዚ ድማ ብጻዕቂ ዝቐጸለ ሕልሚ ምውናን ልኡላውነት መስኮት ባሕሪ ብልክዕ ዝገልጽ እዩ። እዚ ብላዕለዎት ሰበ ስልጣን ካድራትን ዕሱባትን ነጠፍቲ ማሕበራዊ መራኸቢታትን ካልኦት ኣካላትን ብመንገዲ ማዕከናት ዜና፣ መደረታትን ድግሳትን ካልእ ኣጋጣሚታትን ዝደጋገም ዘሎ ጽዑቕ ዜናዊ ዘመተ፣ ነቲ ዘይሕጋዊ ሃዋኽን እከይ ኣጀንዳ ሕጋዊ ሃገራዊ ባህጊ ንምምሳል ዝግበር ዘሎ ምውስዋስ እዩ። ብመርዚ ሓሶትን ጽውጽዋይን ዝተላዕጠጠ ትረኻ ብምዃኑ ድማ ንኢትዮጵያ ጥራይ ዘይኮነ ንዝሰፍሐ ዞባና ጠንቂ ዘይምርግጋእ ክኸውን ዝኽእል ዕንደራ እዩ። እዞም ቅንጣብ ሕንከት ዘይብሎም ሰበ ስልጣን ዝፈጥርዎ ጽዋእ ወይ ትረኻ ንምርጓድ ነቲ ዝጸልመተ ምዕራፍን ዘመናዊ ታሪኽን ናይዚ ዞባ ዝኾነ እዋን ምልሓቕ ክጥቀሱ ይስምዑ እዮም። ነዚ ዘይሕጋዊ ተግባርን ግናይ ሕሉፍን ብምግናን ታሪኽ ክጥምዝዙ ጥራይ ዘይኮነ ነቲ ዓንድታት ዞባዊ ምርግጋእ ዝኾነ መትከላት ልኡላውነት ኣህጉራዊ ሕግን ንምጉዕጻጽ ክመጣጠሩ ይረኣዩ እዮም። ነቲ ዘይሕጋዊ ተግባራት ምልሓቕ ዝግበር ወደሳ ድማ ኣብ ምርኻስ ፖለቲካዊ ሓላፊ ካልእ ትርጉም ክወሃቦ ዝከኣል ኣይኮነን። ንቕሉዕ ወራር ሕጋውነት ንምልባስ ዝደናደን ኢትዮጵያን ጎረባብታን ከቢድ ሳዕቤናት ዘለዎም ክስገር ዘይብሉ ቀይሕ መብራህቲ መስመር እዩ ብዝብል ኣብ ናይ ትማሊ ጋዜጣ ሚኒስትሪ ዜና ዘርጊሕዎ ኣሎ። ከም ዝፍለጥ ኣብዚ ሕጂ እዋን ኣብ ኢትዮጵያ እቲ ዝዓበየ ጎስጓስ ዝግበረሉ ዘሎ ድሕሪ ግድብ ናብ ወደብ ብዝብል ኣርእስቲ ዝግበር ዘሎ ጎስጓስ እዩ። ከም እትሪእዎ ዘለኹም ምስልታት ናይ መርከብ ብምስራሕ፣ ብጽሑፍ መልክዕ ድሕሪ ግድብ ናብ ወደብ ብዝብል ዓቢ ጎስጓስ ዝግበረሉ ከም ዘሎ ዝፍለጥ እዩ። ናብ ካልእ ሓበሬታ ካብ ኣፍደገ ባሕሪ ከይወጸና ከለና፣ ኢትዮጵያ ኣፍደገ ባሕሪ እትረኽበሎም ዓለም ለኻዊ ሕግታት ኣለዉ ብምባል ፕረዚደንት ሓሰን ሸኽ መሓመድ ተዛሪቡ። ፕረዚደንት ሶማልያ ሓሰን ሸኽ መሓመድ፣ ኢትዮጵያ ኣፍደገ ባሕሪ እትረኽበሎም ዓለም ለኻዊ ተቐባልነት ዘለዎም ኣማራጺታት ኣለዉ ብምባል ተዛሪቡ። እቲ ፕረዚደንት ምስ ቴሌቪዥን ኣል ዓረቢያ ብዛዕባ ሃገሮምን ዞባዊ ጉዳያትን ኣብ ዝገበርዎ ቃለ መሕተት፣ ብዛዕባ ኢትዮጵያ እውን ብዛዕባ ሕቶ ኣፍደገ ባሕርን ከምኡውን ህዳሴ ግድብን ዝምልከት ሓሳብ ሂቡ ነይሩ። ብፍላይ ብዛዕባ ኣፍደገ ባሕሪ ዝምልከት፣ ኢትዮጵያ ኣፍደገ ባሕሪ እትረኽበሎም ዓለም ለኻዊ ተቐባልነት ዘለዎም ኣማራጺታት ከም ዘለዉ እቲ ፕረዚደንት ኣገንዚቡ። ናብ ካልእ ሓበሬታ፣ ኤርትራዊ ስደተኛ ካብ ዓዲ እንግሊዝ ናብ ፈረንሳ ንኸይምለስ ብሕጊ ረቲዑ ዝብል ሓበሬታ እዩ። ብጃልባ ካብ ፈረንሳ ናብ ዓዲ እንግሊዝ ዝኣተወ ኤርትራዊ ስደተኛ ኣብ መወዳእታ ሰዓታት ንግዚኡ ናብ ፈረንሳ ንኸይምለስ ዝገበሮ ሕጋዊ ምጉት ረቲዑ። እዚ ወዲ 25 ዓመት ኤርትራዊ ብመሰረት እቲ ኣብ ዓዲ እንግሊዝ ናብ ፈረንሳ ኣብ ሓምለ ዝበጽሐ ስምምዕ ሎሚ ረቡዕ ናብ ፈረንሳ ክምለስ ተሓሲቡ ነይሩ። ኣብ መጀመርታ ነቲ ውሳነ ኣብ ለንደን ንዝርከብ ላዕለዋይ ቤት ፍርዲ ተቓዊምዎ። ጠበቕኡ ነዚ ኤርትራዊ ስደተኛ መርትዖታት ክእክብ ግዜ ከም ዘድልዮ፣ ከምኡ ኸኣ ግዳይ ዘመናዊ ጊላነት ክኸውን ስለ ዝኽእል ናብ ፈረንሳ ንምምላሱ ታህዋኽ ከም ዘየድሊ ሞጊቱ። እዚ ሓሳብ እዚ ካልኦት ስደተኛታት ተመሳሳሊ ኣገባብ ተጠቂሞም ኣብ ዓዲ እንግሊዝ ክተርፉ ሕጋዊ ክትዕ ኣልዒሎም ይርከቡ። ኣኽባሪ ሕጊ ሆም ኦፊስ ኣብ ፈረንሳ ኮይኑ ዕቑባ ክሓትት ይኽእል ነይሩ እዩ ክብል እንከሎ፣ ኣብ ፈረንሳ ኣብ ምምላስ ምድንጓያት እንተተፈጢሩ፣ እቶም ኣብዚ ሰሙን እዚ ናብ ፈረንሳ ክምለሱ ተሓሲቦም ዘለዉ ስደተኛታት እውን ተመሳሳሊ ምጉት ከምጽኡ ከም ዝኽእሉ ሓቢሮም። እዚ እንተኾይኑ ከኣኒ ካልኦት ብጃልባ ካብ ፈረንሳ ናብ ዓዲ እንግሊዝ ክመጹ ዘተባብዕ ምዃኑ እቶም ኣኽበርቲ ሕጊ ገሊጾም። ቤት ጽሕፈት ውሽጣዊ ጉዳያት እቲ ግዳይ ዘመናዊ ጊላነት ክኸውን ይኽእል ዝብል ነጥብታት ክነጽጎ እንከሎ፣ ትማሊ ኣብ ዝጸሓፎ ደብዳበ ከኣኒ ጉዳይ ብውክልና ክከታተሎ ከም ዝኽእል ገሊጽዎ ኣሎ። እንተኾነ ጉዳይ ኣብ ፈረንሳ ኮይኑ ክከታተል ዝብል ሓሳብ ኣየቐመጡን። እቲ ናብ ፈረንሳ እንተተመሊሱ ግዳም ሓደር ክኸውን ከም ዝኽእል ዝብል ጥርዓን ናይቲ ኤርትራዊ ስደተኛ ጁስቲስ ስልዶን፣ እዚ ዘሎ ምጉት ግን ኣብ ግዚኡ ናብ ፈረንሳ ንኸይምለስ ዝሕግዝ እዩ ኢሉ ኣሎ። ኣብዚ ምስ ምስግጋር ደቂ ሰባት ተተሓሒዙ ዓቢ ነገር እዩ ዝለዓል ዘሎ። ኣብዚ ከኣኒ እቶም ሆም ኦፊስ እኹል ምጽራይ ገይሩ እዩ ኣይገበረን ምፍላይ የድሊ። እዚ ሰብ እዚ ካብ ፈረንሳ ናብ ዓዲ እንግሊዝ ብዘይ ድሌቱ ብድፍኢት ኣሰጋገርቲ ደቂ ሰባት ሰጊሩ እንተኾይኑ፣ ዋላ ንሓጺር ግዜ ይኹን ኣብዚ ኮይኑ ክካታዕ ኣለዎ ይብል። ዳኛ እቲ ቤት ፍርዲ ጠበቓ እቲ ኤርትራዊ ስደተኛ ኣብ ዝመጽእ 14 መዓልታት እኹል መርትዖታት ሒዙ ክቐርብ፣ ብድሕሪኡ ጉዳዩ መዓልቦ ክግበረሉ ቆጸራ ሂቡ ኣሎ። ወሃቢ ቃል ክፍሊ ውሽጣዊ ጉዳያት ንBBC ኣብ ዝሃቦ ቃል፣ መንግስቲ ዓዲ እንግሊዝ እቲ ቀዳማይ መስርሕ ንምምላስ ናብ ፈረንሳ ብቕጽበት ክካየድ ከም ዘለዎ ኣብሪሁ ኣሎ። ሎማዓንቲ ዝበልናዮ ሓበሬታ ዝመስል ነይሩ። ክሳብ ዝቕጽል ሰላም።